ዝተመስገነ ይኹን። ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ሃሌሉያ። ካብ ማቴዎስ ወንጌል ሓንቲ ጥቕሲ ኣንቢብና፣ ካብኣ ሓንቲ ቃል ክንካፈል እደሊ ኣለኹ። ካብቲ ናይ ከረን ስብከት ማለት እዩ። ሓንቲ ነዚ ዘመን እዚ ትኾነና፣ ንዓይ ትኾነኒ፣ ንዓኹም ትኾነኩም፣ ንነፍሲ ወከፍ፣ ንምድርና፣ ንህዝብና፣ ንጎረባብትና፣ ንኩሉ ዝኸውን። እንታይ እንድሕር ኢልና ሓንቲ ቃል ኣላ። እንታይ ትብል? ኣብ ቁጽሪ 9 እንታይ ትብል? እስከ ዓው ኢልኩም ኣንብቡለይ። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። በቃ። ገበርቲ ሰላም ውሉድ ኣምላኽ ክበሃሉ እዮም። ውሉድ ኣምላኽ ክበሃሉ እዮም እሞ እንታይ እዮም? ብፁዓን እዮም። ሓለፋ ኩሉ ዘመን፣ ሓለፋ ኩሉ ግዜ፣ ሓለፋ ኩሉ ሕጂ ኣነ ፕሮስፔሪቲ ዝኣምን፣ ፕሮስፔሪቲ ዝበሃል ኣሎ፣ ምሽ ሓቀይ? ሃገራዊ ፕሮስፔሪቲ ዝኣምን ኣነ። እዚ ብውልቅኻ ጢል ኢልካ ምህብታም ኣይኣምንን። ኣብ ማእከል ድኻ ሕብረተሰብ ኮንካ በይንኻ ክትባላዕ፣ በይንኻ ክትቆጽር፣ ንዓኻ ከ ከመይ ገይሩ ሕልናኻ ገብረልካ? ሃገራዊ ሃብቲ፣ ሃገራዊ በረኸት፣ ህዝባዊ በረኸት፣ ካብ ራስ ቄሳር ስጋብ ራስ ሜራ ኢሉ ስጋብ ኢትዮጵያ ብምሉኡ ኩሉ ሃብታም ክኸውን ከሎ፣ ብዛዕባ እንጀራ ደይሕሰበሉ፣ ልክዕ ከምኡ ድማ እስኻ ሰላም ረኺብካ ኣለኻ፣ ሃገራዊ ሰላም። እስከ ኣሜን በሉ። ኣታ ኣሜን በሉ። ብሕሸኩም ኣሜን በሉ። ሃገራዊ ሰላም። መጽሓፍ ቅዱስ ክዛረብ ከሎ ዓለም ንዓና ኣይትፈልጠናን እያ። ንምንታይ ዘይትፈልጠና? ንኣምላኽና ስለ ዘይትፈልጦ። ራእይ ውሉድ ኣምላኽ ክንበሃል እዩ። ራእይ ውሉድ ኣምላኽ ክንበሃል። እዚ ኣቦስ ከመይ ዝበለ ፍቕሪ ሂቡና። ስለዚ ድማ ከምኡ ኢና እዩ። ግናኸ እግዚኣብሔር ስለ ዘይትፈልጦ፣ ዓለም ንኣምላኽ ስለ ዘይትፈልጦ፣ ንዓና ድማ ኣይትፈልጠናን። ሓንቲ መዓልቲ ግን ክትፈልጠና። ኣሜን። ብምንታይ? ሰላም ክነምጽእ ከለና። ኣታ ኣሜን በሉ። ሰላም ክተምጽእ ከለኻ እዚኣቶም ውሉድ ኣምላኽ እዮም። ኣብ ህውከት ኣቲኻ። ንሕና እኮ ከም ልሕቲት ንድለ ሰባት እኮ ኢና ንሕና። ንምንታይ? ገበርቲ ሰላም ኢና። ገበርቲ ሰላም፣ ፒስ ሜከርስ ንበሃል ንሕና። ሰላም ንገብር፣ ኣብ ቤተሰብ ሰላም ንገብር፣ ኣብ ሃገር ሰላም ንገብር። ሽምና እየ ዝዛረብ ዘለኹ፣ ግብርና ኣይበልኩን፣ ኣብ ግብርና ድሓር ክዛረብ። ግብርና ከመይ ይኮነን ዘሎ ሎሚ? ሎሚ ግብርና ከመይ ይኮነን ዘሎ? ግን ናይ የሱስ ክርስቶስ ኣስተምህሮ፣ ናይ እግዚኣብሔር ቃል ብክርስቶስ የሱስ ንሕና ክንጽዋዕ ከለና እንታይ ንበሃል? ገበርቲ ሰላም። ኣብዛ ኣተነ ሰላም ክንገብር። እስከ ወንጌል ዝመስከረልኩም ሰብ ኣሎ፣ ምሽ ሓቀይ? ኣብ ህይወትኩም እኮ ሰላም ይምጽእ። ብር እንዳበልኩም ተሓጎሱ ዝበለኩም ኣባሓጎኹም፣ ብር እናበልክ ተሓጎስ እዛ ጓለይ ዝበለትካ ዓባይኪ፣ ብምንታይ ተፈጺሙ? ብወንጌል። ንምንታይ? ሰላም ኮይኑልካ ንዓኻ፣ ሰላም ኮይኑልክ ንዓኺ። ብክርስቶስ የሱስ ተባሪኽና እንድሕር ኮይና፣ ደድሕሪኣ ድማ ንበረኸት ክንከውን ኣለና። ኣሜን ዶ? በቃ ሰላም፣ ገበርቲ ሰላም፣ ገበርቲ ሰላም ውሉድ ኣምላኽ እዮም ዝበሃሉ። ምኽንያቱ እቲ ሰላም ናቶም ኣይኮነን። ምኽንያቱ እቲ ሰላም ካብ ርእሶም ኣይኮነን። ምኽንያቱ እቲ ሰላም ካብ ሓንጎሎም ኣይኮነን፣ ካብ ፍልጠቶም ኣይኮነን፣ ካብ ፍልስፍናኦም ኣይኮነን። ውሉድ ኣምላኽ እንታይ እዮም ዝበሃሉ እንድሕር ዳልና፣ ክበሃሉ እዮም ተባሂሉ። እንታይ? ውሉድ ኣምላኽ ክበሃሉ እዮም፣ ገበርቲ ሰላም። ስለዚ ብዛዕባ ሰላም ኣብ ክልተ፣ መጀመርያ ሰላም ክትገብር እንተ ደኣ ኾንካ፣ ሰላም ቅድሚ ምግባርካ ንስኻ ባዕልኻ ሰላም ክትረክብ ኣለካ። ብዙሓት ኣመንቲ ሎሚ ሰላም የብሎምን። ብዙሓት ኣመንቲ እየ ዝብል ዘለኹ፣ ኣብ ቤት እግዚኣብሔር ዘለዉ ኣመንቲ ዝበሃሉ፣ ዘመርቲ ይኾኑ፣ ኣገልገልቲ ይኹኑ፣ ቦሎፎን ክቆጽሩ ይሓድሩ ብጭንቀት። ድቃስ እኮ የብለይ ይብሉኻ። እንታይ ኮንካ ለይትድቅስ? ኣይዓረፍኩን እኮ። እንታይ ኮንካ? ጎይታ እኮ ካብ መጀመርታ ክጽውዓካ ከሎ እኮ ንዕረፍቲ እዩ ጸዊዕካ። ይርድኣኒ እዩ። ኣብ ቤት እግዚኣብሔር ኮንካ ዘጨንቕ ብዙሕ ነገር ክህሉ ይኽእል እዩ። ነገር ግን መጽሓፍ ቅዱስ ክዛረብ ከሎ፣ ካብ ኩሉ ኣእምሮ ዝበልጽ ሰላም ኣምላኽ ብክርስቶስ የሱስ ንሓሳብኩምን ንልብኹምን እንታይ ክገብሮ ይብል? ክሕልዎ ይብል። እግዚኣብሔር ዝተመስገነ። ስለዚ ናይ መጀመርያ ሰላም ክረክብ ዘለዎ መን እዩ እንድሕር ኢልና፣ ንስኻ ኢኻ። ንስኻ ኢኻ። እግዚኣብሔር እኮ ብጣዕሚ ኣምላኽ እዩ። ብጣዕሚ ኣምላኽ እዩ። ብጣዕሚ ኣምላኽ እዩ። ብጣዕሚ ኣምላኽ ኣይስበኽ እዩ። ነውሪ እዩ። ነውሪ እዩ። ነውሪ እዩ። ኣብ ኣስመራ ከሎ ኣቨካዶ ዝበልዐ ሰብ ኣሎ? ኣይበልዐን። ኣብ ኣስመራ ኮንካ ስኒ ኣቮካዶ ክጥዕም ትኢልካ እንዳዕላዕሊልካ። እንታይ ኢኻ ኣቨካዶ እዩ መጀመርያ ሓቂ? ኣቨካዶ ቀጠልያ ኮይኑ ድዩ ከምዚ ኮይኑ ድዩ ክጥዕም መዓት እዩ። ዋ፣ ጥዒምካዮ? ምጥዓም ዳይ ጥዓምኮ። እንታይ ደኣ? ብፌስቡክ ነጊርኒ፣ ቴዲ ዳዕዳ። እዚ ምስክርነትካ ሓቂ ኣይከውንን እዩ። እግዚኣብሔር ሰናይ ምዃኑ ረኣዩን ጠዓሙን። ኣታ ኣሜን። እግዚኣብሔር ዝጠዓም ኣምላኽ ይታ ይጠዓም። ትጥዕሞ ብሰላም፣ ትጥዕሞ ብዕረፍቲ፣ ትጥዕሞ ብፈውሲ፣ ትጥዕሞ ብራእይ፣ ትጥዕሞ ብሕልሚ፣ ትጥዕሞ ዝጠዓም ኣምላኽ እዩ። እስኪ ኣሜን በሉ። ብጣዕሚ ዝጠዓም ኣምላኽ። ዘይጠዓምካዮ ኣምላኽ ኣይዝረበሉን እዩ። ስብከት ኣይኮነን ንሱ። ፕሮፓጋንዳ እዩ ዝበሃል እሱ። ፕሮፓጋንዳ። እ? ሲሉ ሰምታ ዶሮ ታንቃ ሞተች ኢሎም። ኩሉ ሰሚዓ ይዕነቕ ተበላስ ከዳ ታዕኒቓ ዶሮ። ሲሉ ሰምታ ዶሮ። ጥዑም ኢሎም መልካ ዶ ስበኽ እዩ። መጀመርያ ትጥዕሞታ ይጥዓም። ይጥዓም። ኣብ ኩሉ ሃዋርያ ጳውሎስ ንሰብ ቆሮንቶስ ከምኡ ኢሉ ብዛዕባ ሓዳር ክዛረብ ከሎ፣ ብዛዕባ ኣብ ሓዳር፣ ኣብ ሰብኣይን ሰበይትን ክዛረብ ከሎ፣ ኣታ ሰብኣይ ዘይኣማኒ ሰበይቲ ደላትካ ከይትፈትሓ ኢሉ። ኣቲ ሰበይቲ ዘይኣማኒ ሰብኣይ ደለኪ ከይትፈትሕያ። ከይትፈትሒ። ኣሜን። እንታይ ትፈልጢ ጽባሕ ንግሆ ተኸሰብክዮ? እንታይ ትፈልጥ ጽባሕ ንግሆ ተኸሰብካዮ? እቲ ዘይኣማኒ ክፍታሕ ተደልዩ ግን፣ ኣምላኽ ብሰላም ክንነብር ጸዊዑና እዩ። እስከ ኣሜን። ንሰላም ተጸዊዐ እስከ በሉ። ጸዊዕና እኮ። ናይ ፓስተርነት ጥራሕ ድዩ ጻውዒት? ሃዋርያነት፣ ነቢይነት ጥራሕ ድዩ ጻውዒት? ንቅድስና ተጸዊዕኩም ኢኹም ይብል ኣይብልን መጽሓፍ ቅዱስ? እንዴ፣ እሱ ድማ እኮ ንክጥቀስ ኣለዎ። ጸዊዕና እዩ። ብሰላም ክንነብር እግዚኣብሔር እንታይ ገይርና እዩ? ጸዊዕና እዩ እግዚኣብሔር ይመስገን። ጸዊዕና እዩ እግዚኣብሔር ይመስገን። ስለዚ እምበኣር፣ ስለዚ ብሰላም ንምንባር እስኻ ናይ ሰላም ሰብ ንምዃን ብሰላም ንምንባር ናይ መጀመርያ፣ ነቲ መስፍን ሰላም ኣታ ኣሜን። ኣሜን። ኣብ ልብኻ ተኩሶ። መስፍን ሰላም ዝኣክል ኣቦ ሒዝካ፣ መስፍን ሰላም ዝኣክል ጎይታ ሒዝካ፣ መስፍን ሰላም ዝኣክል የሱስ ሒዝካ፣ ሰላም ስኢነ እንድሕር ኢልካ፣ እሞ እንታይ ኢና? ካበይ ክነምፀልካ? እ? ካበይ ነምፀልካ? ህፃን ተወሊድና ወዲ ድማ ተዋሂቡና ኢልካ መፅሓፍ ቅዱስ። ስሙ ኸ? ግሩም መካር፣ ኣቦ ዘለኣለም፣ መስፍን ሰላም፣ ብርቱዕ ኣምላኽ። ኣሜን ዶ? ነዚ መስፍን ሰላም እዚ፣ ልብኻ ትኸፍተሉ ዶ? ነግስ። ክብሪ ንእግዚኣብሔር። ኣብ ልብኻ ተንግሰሉ። ኣብ ልብኻ ምስ ኣንገስካዮ ሰላምካ ወሓዚ ይኸውን። ሰላም እኮ መዝሙር ኣይኮነን። ሰላመይ፣ ሰላም ወሓዚ ጌርካ መዝሙር ጥራሕ ናብራ እዩ ሰላም። እዚ ነገርኩም ኢሉ ዶ የሱስ ኣይበለን? ካብ ቤት መቕደስ ክሰጉኹም እዮም። ከምዚ ክትኮኑ ኢኹም፣ ከምዚ ክትኮኑ። ምስ ኮነ መታን ክትኣምኑ ከይኮነ ከሎ። የሱስ ጎይታ እዩ። እዚ ስለ ዝተነግሮም እዮም ሃዋርያት ካብቲ ዋዕላ ተገሪፎም፣ ተገሪፎም ክወጹ ከለውስ ስለ ስም የሱስ ክርስቶስ ክሓስሩ ብቑዓት ኮይኖም ስለ ዝተቖጽሩስ እናተሓጎሱ ከምዛ ጀላተ ዝለሓሱ። ንስኻ እናተሓጎስካ ትወጽእ፣ ጥብሲ ምስ በላዕካ፣ ክትፎ ምስ በላዕካ፣ ስንብስ እንኾንካ ትወጽእ። ንሳቶም ግን ምስ ተገረፉ። ብቕዓት የድሊ ንኽትግረፉ። ስለምንታይ ዘይተገረፍኩ? ብቕዓት ከም ዘይብልካ ፈሊጡ። ሞት እውን እኮ ብቕዓት የድልዮ እዩ። እ? ኣምላኽ ዝተመስገነ ይኹን። ኣሜን። ስለዚ ብኻልኣይ ደረጃ እንታይ እንድሕር ኢልና ናይ እግዚኣብሔር ቃል ከም ዘሎ ብለ ተኹለታ ክብሪ ንእግዚኣብሔር። ኣሜን። ሰላም ይኾነልካ ሽዑ። ኣይኮነን ዶ ናይ ክርስቶስ ቃል ኣብ ሓድሽ ኪዳን ዘሎ? ኣብ ብሉይ ኪዳን ዘሎ ቃል ከማን እንታይ እዩ ዝብል መጽሓፍ ቅዱስ? እቶም ሕግኻ ዘፍቅሩ ብዙሕ ሰላም ኣለዎም። ሰላምና እኮ ዋጋ ተኸፊልዎ እዩ። ስሙ ኢልካ እኮ ይዕደል እዩ። ቃሕ ዝበለካ፣ እዋ ሓትነይ መጽኣ፣ ሰላም ንዓኺ ኣይትብላን ኢኻ። እንድሕር ጓል ሰላም ደይኮይና፣ ወላ ሓትነኻ ትኾን ኣይግባእን እዩ። ሰላም ናባኻ እዩ ዝምለስ። ኣታ ኣሜን በሉ። ብሰበ ሰብ ኣይመጽእን እዩ ሰላም እዚ። ናይ ግሊ፣ ኣታ ኣሜን። መስፍን ሰላም ምስ ኣንገስካ። ኣነ ድገርመኒ የሱስ ስኒ መጀመርታ ሓድሽ ክርስትያን ከለኹ ብጣዕሚ ትገርመኒ ዝነበረት ቃል ንሳ። ኣብ ሓደ ገዛ ምስ ኣተኹም፣ ናብቲ ገዛ ክትኣትዉ ከለኹም ሰላም ንዓኻትኩም ኢልኩም እተዉ። ወዲ ሰላም እንድሕር ደኣ ኣሎ ሰላምኩም ይሕደራ። ተደየኒ ኸ? ደይወስዶ እብል ኣነ ድማ ካብ የሱስ ንላዕሊ እኮ ኣለጋሲ ክኸውን ደልየ። ደይወስዶ እንታይ ኣሎ? ከምኡ ዝበሃል የለን፣ ዋጋ ተኸፊልዎ እዩ። ንሕና ሰላም መታን ክንረክብ መቕጻዕቲ ናብኡ ወረደ። ነቲ ዝተቐጽዐ ጎይታ ከይረኸብካ ሰላም ናይ የሱስ ኣይተስተማቕሮን ኢኻ። ኢየሱስ ጎይታ እዩ። እንዴ? ከምኡ ዝበሃል ነገር እኮ የለን። ኣብ ኤርፖርት መፂኡ ዘመድካ ስኒ እቲ ባሊጃ ቀበለካ፣ እስኻ ግን ናብ ገዛና ተንከስ ኢልካ ከይትኣቱ በሃል ድዩ? ከምኡ በሃል ድዩ? እቲ ባሊጃ ገለመዳ ተምፃዮ፣ ንስኻ ግን ባራ። ሰላም ናይ የሱስ ንዓይ፣ ሓጎስ ናይ የሱስ ንዓይ፣ ዕረፍቱ ንዓይ። ንስኻ ግን ኣብ ኣፍ ደገ ኮይኑ ይኹሕኩሕ። ኧረ ክፈልጥኒ፣ ንሎዶቅያ እኳ ድኹሕኳ። እዛ ካብቲ ውሽጢ ኮይና እንታይ ትብል? ሃብታም እየ፣ ዝጎድለኒ የብለይ። የሱስ ኣካል ኣጥፊኣስ ዝጎድለኒ የብለይ ትብል። ወይ ጽላእ። ብሳልሳይ፣ ገበርቲ ቃል ኩኑ፣ ሰማዕቲ ጥራይ ኣይትኹኑ። ሰማዕቲ ጥራሕ እናኾንኩም ርእስኹም ኣይትጠብሩ። ርእስኻ ክትጥብር ከለኻ እኮ እዉ ክኸፍእ። ሓደ ኣገልጋሊ እንድሕር ደኣ ኣሽኪዕካ፣ ካሊእ ኣገልጋሊ ይዓርየካ። ሓደ ነቢ እንድሕር ኣታሊልካ፣ ካሊእ ነቢ ድማ ከምዚ ኢሉ ተነቢብልካ ነይሮም ገለ፣ እሱ ሓሶት እዩ። ስለዚ እዚ እቲ ናይ ሓቂ ክብለካ ይኽእል። ባዕልኻ ርእስኻ ተታሊልካ፣ ባዕልኻ ርእስኻ ተጠቢርካ፣ ባዕልኻ ርእስኻ ተኣሽኪዕካ፣ ተኺልካ። ንዓኻ ድመልስ ወላ ሓደ የለን። ወላ ሰብ እንድሕር ደኣ መፂኡ ኢድካ ሰብሲብካ። ስለዚ ነቲ ዝተማሃርካዮ ቃል፣ ክርስትያን ማለት ሰለስተ ነገር እዩ። መጀመርያ ንየሱስ ከም ናይ ግሊ መድሓኒ ዝተቐበለ ንሱ ክርስትያን እዩ፣ ግን ሙሉእ ክርስትያን ኣይኮነን። ሙሉእ ክርስትያን ክኸውን እንታይ ክኸውን ኣለዎ? ብትምህርቲ ክርስቶስ ክነብር ኣለዎ። ደሓር ከ ንክርስቶስ ክነብር ኣለዎ። ኣሜን። ኣታ ኣሜን። ኣሜን። ምኽንያቱ እሱ ንዓይ እዩ ሞይቱ። ቤት ምኽሪ ናይ ስላሴ ኣብ ሰማይ ኮይኖም ስኒ ቴዲ ሲ ሕርብት ኢልዎ፣ መውቲ መብሊ በቃ ኣጥፍእ ኢልዎ ኣሎ ድበሉ እዩ ዝመስለና። ስለዚ እንታይ ተገበርና ንሓይሽ? ገንዘብ ዶ ክንሰደሉ? ኖ፣ ኖ። እንታይ ደኣ? እስኻ ከይድካ ኣብ ክንድኡ ሞት ተባሂሉስ ንዓይ ድሓይሽ ምኽሪ ኣብ ሰማይ ተመኺሩ ኣብ ክንዳይ ኣነ ክመውት ድግብኣኒ፣ ኣነ ክስጣሕ ድግብኣኒ፣ ኣነ ክስቀል ድግብኣኒ ክርስቶስ ተሰቒሉ። ኣሜን። ስለዚ ኣነ ናይ መን ህይወት እነብር ኣለኹ? ናተይ ህይወት ከ? ስለዚ በቃ ጌርካያ ናይ ግልኻ ሰላም ትሕሉ። እስኪ ኣሜን። ናይ ግልኻ ሰላም፣ በቃ ሰላም እዩ። እሱ እዩ በቃ። ስለዚ ንሕና ሰላምና ውሑስ ንገብሮ በዚ ነገር እዚ እንድሕር ደኣ ኮይኑ፣ ሰላም ድማ ሸረር ንገብር። ኣታ ኣሜን። ሰላም ሸረር። ሓደ ሰብ ከተናግፍ ክትክእል ኣለካ። ሓደ ሰብ ከተናግፍ ክትክእል ኣለኪ። ተደይኮይኑ ህይወት ክትርጉም የብሉ። ፈላስፋ ስራሕ፣ መኪናታት ሓፂነ መፂና ብዝሓየል መዓት ቁንጫ ኣለና ነይሩ። ቁንጫ እዚ፣ እዚ፣ ወላ እሱ ኣብዝሕ ገዲፍካዮ ኩለን ክትከይድ ኢኻ። ኩለን ገዲፍካዮ ክትከይድ ኢኻ። ምሳኻ ዝኸይድ እንታይ እዩ? ንሓደ ሓው ካብ ኣፍ ደገ እንዳ ጫት፣ ካብ ኣፍ ደገ ሲኦል፣ ካብ ኣፍ ደገ ገሃነም ክትመልሶ ከለኻ፣ ኣረ ኢየሱስ ጎይታ እዩ። ሓቀኛ ተጋደልቲ እኮ ንሕና ኢና። ጽቡቅ ገድሊ እምነት እንጋደል። ሰባት ካብ ጸልማት ናብ ብርሃን ክምለሱ እንሰርሕ ኣምባሳደር ናይ ክርስቶስ። ቀለል ሰባት ኣይኮነን። እንተ ቀሊልና ኣብ ቅድሚ እግዚኣብሔር ኢና ንቐልድ። እንተ ፈኮስና ኣብ ቅድሚ ኢና ንፈኩስ። ግን ፈኮስቲ ኣይኮናን ንሕና ምባል። ክብሪ ንእግዚኣብሔር። ኣሜሪካ ዝኸደ ሰብ ኩሉ ክመውት እዩ። ኣውሮጳ ዝኸደ ሰብ ኩሉ ክመውት እዩ። ኣብዚ ዝተረፈ ሰብ ኩሉ ክመውት እዩ። ጎይታ ዝተቐበለ ሰብ ግን፣ ሃሌሉያ። ኣረ ኢየሱስ ጎይታ እዩ። ካብ ምድሓን፣ ምድሓን ንዓና እንታይ እዩ? ኤ። ቢ ንድሕር ራኺብና ኣብ ኣገልግሎት ከይድና ኣለና ማለት እዩ። ክንቁይር ጀሚርና ኣለና ማለት እዩ። ከምዚኦም ክንሰብኽ ጀሚርና ኣለና ማለት እዩ። ክነገልግል ጀሚርና ኣለና ማለት እዩ። ስጋ በዓል ኤክስ ገለመታ ዘገለ ኣብ ሰማይ ይኾን። ኣሜን። ኢየሱስ ጎይታ። ገበርቲ ሰላም ኣስተውዕሉ ሕጂ። ውሉድ ኣምላኽ ክበሃል እሞ ብጽና ዝርከብ ብገንዘብ ኣይኮነን። የሱስ ኣየዕረፈካን። እመነኒ፣ ኣሜሪካ ኣይተዕረፈካን። ኣብ ሙሉእ ዓለም ተደላይ ክትከውን እንድሕር ደኣ ደሊኻ፣ ነቲ ክድለ ዘለዎ ክርከብ ዝኽእል የሱስ ወዲ ኣምላኽ ሕዞ። ኣምላኽ ዝተመስገነ ይኹን። ንዑ በቃ ኣብ ዝኾነ ይኹን ሰብ ማንም ዘይክእሎ ክትክእል ተደኣ ኳንካ፣ ንዝኣምን ኩሉ ይከኣሎ ስለ ዝብል መጽሓፍ ቅዱስ፣ እግዚኣብሔር ዝተመስገነ ይኹን። ስለዚ ንሕና ሕጂ ምድርና ሰላም ንደሊ ኣለና። ኣነ ንስኻትኩምን ሰላም ጌርና ኣብዚ ንዕልል ኣሎና፣ ንዛረብ ኣሎና፣ ንሰባበኽ ኣሎና፣ ንመሃር ኣሎና። መንፈስ ቅዱስ ንልብና ይትንክፎ ኣሎ። ገለገሊኹም ትፍወሱ ትህልዉ፣ ሕጂ ኣይፈልጥን። ርግጸኛ እግዚኣብሔር ምስ ቃሉ ስለ ዝሰርሕ። ኣሜን። ትጸናንዑ ኣለኹም። ጥራይ እንታይ ክኸውን ይኽእል እዩ? ሰላም። ኣሜን። እስከ ሰላም በሉ። እስከ ሰላም በሉ። ሰላም እስከ በሉ። ሰላም ክኸውን። ካብቲ ሰላም ዝኾነሉ መንገዲ ሓደ እንታይ እንድሕር ኢልኩም፣ ዓንቶ ደስ ይብለኒ ነይሩ፣ መቸም ባታ ከትንብብ ከሎ። ኣርእስቲ ጸሎትኩም ኣይፈልጦን እየ፣ ጽባሕ ረቡዕ ግን ጸሎት ኣሎ። መጽሓፍ ቅዱስ ክዛረብ፣ ቅድሚ ኩሉ ክትእከቡ ከለኹም እንታይ ግበሩ እዩ ዝብል? ስለ ኩሉ ሰብ፣ ብኩሉ ኣምልኾን ምህዳእን ተቃሲና፣ ሃዲና መታን፣ ስለ ነገስታት፣ ስለ መኳንንቲ፣ ስለ መራሕቲ ሃገር፣ ጸሎትን ምህለላን ምስጋናን ክግበር ቅድሚ ኩሉ ይምዕድ ኣለኹ። ኣነ ድየ ኢለኹም? መጽሓፍ ቅዱስ። ስለ መራሕቲ እንታይ ይግበር? ካሊእ ኸ? ተማህለሉ። ካሊእ ኸ? ኣመስግኑ። ስለ ኢሳያስ ኣፈወርቂ እግዚኣብሔር ይመስገን። ኣታ ኣሜን በል። ስለ ዶክተር ኣብይ እግዚኣብሔር ይመስገን። እንታይ ይገብሩ ኣለዉ? እንድዒ። ግን መጽሓፍ ቅዱስ እኳ ከምኡ ይብል። ኦኬ፣ ሃዋርያ ጳውሎስ ከምኡ ኢሉ ክጽሕፍ ከሎ፣ እቲኦም መራሕቲ ኣመንቲ ዝነበሩ ድዩ መሲልኩም? ጉዳይ ኣመንቲ ደኣ። ቀርኒ ኣፍሪቃ ብመን ትርበሽ ከም ዘላ እፈልጥ እየ። ነገር ግን መጽሓፍ ቅዱስ ከምኡ ኢሉና። ደስ ኢልካ እግዚኣብሔር ምሽ እዞም ኣብ ስልጣን ኮኑ ስሊኦም ተመስገን። ስምካ ይባረክ። ዋይ ስኻ ስሊ ከማኻ ዝበለ እኮ ዝመርጽ የለን። ንኦም መሪጽካና እሰይ እግዚኣብሔር ተመስገን። ኣታ ኣሜን በሉ። እንታይ ትብል? እና ሞ ጨጉርካ ጠጠው ክተብል ደለኻ? ጨጎራኻ ትሓምም፣ ደም በዝሒ፣ ደም ጃሕጃሕ፣ ቴጋቶ ገለ። መጽሓፍ ቅዱስ ከምኡ ኢሉ። ሃዋርያ ጳውሎስ ከምኡ ኢሉ ክዛረብ ከሎ 10ኦም ነይሮም። በዓል ኔሮ ዝበሃሉ ጽሉላት ናይ ሓንጎል ጽላለ ዝነበሮም ኣብ ታሪኽ ናይ ዓለም ንሕና ወላ ሓንቲ ክንገብር ኣይተጸዋዕና። ንማንም ኣይንሸይም፣ ንማንም፣ ንጉስ ሆይ 1000 ዓመት ንገስ። ንመን እዩ? ንነብኩደናጾር። ነብኩደናጾር ናይ ኣምላኽ ሰብ ድዩ? ወሪዱ ኣምላኽ ዝበሃል ከማን ከም ዘሎ ኣይፈልጥን እዩ። ጣዖት እዩ ደመልኽ። ነዚ ደቆምካዮ ምስሊ ግን፣ እሱ ድማ ክደፍር መዓት እዩ። ኣብ ደይ ዓዶም ወሲዱስ ኣምላኽ መርጾ ዶ? እንዴ፣ ሓቀኛ ኣምላኽ እኮ ንፈልጦ ኢና። ደይ ሓይልካ እና ካብ ትንጭኻና እምበር ንመን ከም ዝስገድ እኮ ንፈልጥ ኢና። ሰለስተ ሰባት ስላሕ ከም ድውሓጠ ግትር ኩሉ ሰብ ክጉንበስ ከሎ። ንዓይ ንዕቀት ድዩ ከምዚ ዝገበርኩም? እወ፣ ንዕቀት ብልቦም እዮም ግን ሳዕ። ብልቦም እዮም። ብኣፎም ኮነ ይበሉ። ብኣፎም ኮነ ይበሉ። ወንጉስ ኢሎሞ። ብዛዕባ እዚ ነገር እዚ ምላሽ ክንበካ ኣየድልየናን እዩ። እቲ ነምልኾ ኣምላኽ ካብቲ ሓዊ ከውፀና ይኽእል እዩ። ብዛዕባ ክእለት ሽግር የብልናን። ብዛዕባ ክእለት ንፈልጥ ኢና። ምናልባት ኣብ ፍቓዱ ግን ንጠራጠር ኢና። ሓንሳብ ሓንሳብ ንሓልፍ ደሎ ኸውን ይኽእል እዩ። ምናልባት ከውፀና እንተዘይደለየ ፍቓዱ እዩ። እንተደይከኣለ ኣይኮነን። እንተደይደለየ ኣብኣ ቋንቋ ንኸውን እምበር፣ ኣብዚ ነዚ ዝቐረበ፣ ነዚ ዘቖምካዮ ምስሊ ስግድ ስግድ ኢልና ዕድሜና ክነናውሕ። ምኽንያቱ ንሕና ተስፋ ዘለና ሰባት ኢና። ህይወት እዚኣ ኣይኮነትን፣ እዚኣ ናይ ኮንትራት፣ እዚኣ ናይ 70 ዓመት፣ እሳ ኣይኮነትን ህይወት። ክብርና ኣምላኽ። ስለዚ እንታይ? ናንስቶፕ ዝኾነ ጸሎት፣ ሕቶ ከም ዝመጸኩም ንፈልጥ እየ ብርእስኹም። እንታይ እዩ ዝብል ሕቶ? እዚ ኩሉ ጸሊና እኮ ዝተለወጠ ነገር የለን። እንተ ደይትጽሊ ነርካ፣ ካብ ዝኸፍእ ምኾነ ነይሩ። ኣብዚ ጠጠው ደበልካዮ ጸሎት ክኸውን ይኽእል እዩ። ብዙሕ፣ ብዙሕ ውጥናት ነይርዎ ክኸውን ሓጅሬ። ግን ጠጠው ኢሉ ምሕላፍ ከሊእካዮ፣ ምሕላፍ ከሊእካዮ። ሕጂ ኸኒ ዝያዳ ሽሮ እናሸረኺት፣ ብሽክለታ እናዘወር፣ ድሌትካ ወላ እንዳ ጅም እንዳ ኢየሱስ ጎይታ እዩ። ክብሪ ንእግዚኣብሔር። ጸሎት ጻድቕ ብግብራ ተንበርኪኹ ተጸልዩ ድዩ? ወይስ ጠጠው ኢሉ ተጸልዩ ድዩ? ወይስ ተዓሚቱ ተጸልዩ ድዩ? ኣብ ጸሎት መንፈስ ሆኖ ክንባል ከና እንታይ ኢና ንገብር? ንዕመት። ሽርክና ናብ መንፈስ ንኣቱ ወይስ የሱስ ጎይታ እዩ። እዚ ልምድታት ግደፍዎ እሞ ንሕጂ ናንስቶፕ ዝኾነ ጸሎት በቃ። መን ይፈልጥ? እስኻ ክትጽሊ ከለኻ፣ እስኺ ክትጽሊ ከለኺ ኣብ ገዛኺ ደኣቱ ዓመፀኛ እግዚኣብሔር ይመልሶ ህሉ። መላእኽቲ ገይሩ ይድሕሎ ብምን ኣይንፈልጥን። እንታይ ደኣ? ሓንቲ ነገር ንፈልጥ። እንታይ? ከመይ ጌርና ንጽሊ ከም ዘለና ኣይንፈልጥን ኢና። ነገር ግን እቲ መንፈስ ብዘይ እንታይ ገይሩ? ስለቶም ቅዱሳን ይጸሊ። ኢየሱስ ጎይታ እዩ። ታሪክ ክልወጥ እንድሕር ደኣ ኮይኑ ናይ ጸሎት ሪቮሉሽን። ብዓረብ እንታይ ዝበሃል? ናይ ጸሎት ሰውራ። ሰውራ። ናብኡ ክንምለስ ክንክእል ኣለና። ቤተይ ንኹሎም ኣሕዛብ ቤት ጸሎት ክስመያ እምበረይ ቤት ስብከት ክስመያ ኣይተባህለን። ምስ ሰበኽና ናብ ምንታይ? ኣብ ጸሎት። ሱቕ ኢልካ ትጽሊ። ኣዴኻ ተኣምኒትካ ንዓይ እኹል እዩ። ሓውኺ እንተ ኣምሊጥኪ እኹል እዩ። ጽባሕ ንግሆ ኣብ ገዛኹም መጺና ሓዘን ካብ ንቕመጥ ኣናጊፍካና። ኣምላኽ ዝተመስገነ ይኹን። ናን ስቶፕ ዝኾነ ጸሎት ሰላም የምጽእ። እንታይ ኢላ ትብል እታ ጽሕፍቲ? ሃዲእና ብዘይ ህውከት ምእንቲ ክንነብር። እከለ ሞይቱ ከመይ ገይረ ኣነ ሃዲአ እነብር? ወንጀል ዝግብኦ ሰብ መንእሰይ እናተቐዘፈ ከመይ ገይርና ሃዲእና ንነብር? ሃዲእና ብዘይ ህውከት መታን ክንነብር። ልቢ ንጉስ ኣብ ኢድ እግዚኣብሔር እዩ። እግዚኣብሔር ናብ ዝደለዮ ይለውጦ። ንስኻ ክትንብርከኽ ከለኻ፣ ንስኻ ክትጽሊ ከለኻ፣ ሕጂ ወረኛታት ኢና ኮይና ዘለና። ናይ ፌስቡክ ሰባት ኢና ኮይና ዘለና። ናይ ገለ ሰባት ኢና ኮይና ዘለና። ናይ ጸሎት ሰባት፣ ናን ስቶፕ ዝኾነ ጸሎት። በቃ ጸሎት። ብጸሎትና ዝናገፍ ኣሎ። እግዚኣብሔር ዝተመስገን። ሰላም ይኸውን። ሃዲእና ብዘይ ህውከት እንታይ ንገብር? ንነብር። እግዚኣብሔር ይመስገን። ካልእ ኸ? ወንጌል ንሰብኽ ብሩኻት ዘርኢ። ወንጌል ንሰብከሉ፣ ወንጌል ንሰብከሉ። ምሽ ንቀዳደም ኢና ሓቀ? ሃዋርያ ጳውሎስ ኣብቲ ናብ ጎይታ ዝኸደሉ ግዜ እንታይ ኢሉ? እምነተይ ሓልየ፣ ጽቡቕ ገድሊ እምነት ተጋዲለ፣ ጉያ፣ እቲ ጉያ ወዲኤ። ጉያ ኣይበለን፣ ባይ ዘ ወይ፣ እሳ ጌጋ፣ ጉያ ኣይበለን ሃዋርያ ጳውሎስ። እቲ ጉያ ወዲኤ። እቲ ጉያ ናይ ጳውሎስ ጉያ ኣይኮነን፣ ናይ ኩላትና ጉያ እዩ። ጉያ ወዲኤ ኣይበለን ጳውሎስ። እንታይ ኢሉ? እቲ ጉያ ወዲኤ። ኬድኩም ኣንብብዋ። ሕጂ እዚኣ ጠጠው ኢለ ከለኹ ጽባሕ ንግሆ ካብቲ ዓሚኒ። ካልኣይ ጢሞቴዎስ 4:7 ዘላ ምስለቲ። እቲ ጉያ ወዲኤ እያ ትብል እታ ጽሕፍቲ። ምኽንያቱ ጳውሎስ ናቱ ጉያ ኣይኮነን። ስለዚ ንቀዳደም ኣሎና ዶ? ኣብ መስርዕ ቅድድም ኣሎና ዶ? ምስ መን ኢኻ ትቀዳደም ዘለኻ? ምሳይ? ምስ ፓስተር? ምስ ሽማግለ? ኣይኮነን። ምስ መን ኢኻ ትቀዳደም ዘለኻ? ምስ ሞት። ኢየሱስ ጎይታ። ኣሜን። ክብሪ ንእግዚኣብሔር ይኹን። ቀልጠፍ ቀልጠፍ ኢላ ክውድኣልኩም ኣለኒ። እግዚኣብሔር ይመስገን። ስለዚ ብኸምዚ በቃ፣ ብምስባካ፣ ስለዚ ኣስተውዕሉ። ኣብ ኢትዮጵያ፣ ኣብ ኤርትራ ዘሎ ረብሻ፣ ኲናት፣ ጦርነት ገለ፣ መንግስቲ እውን ክሕተት እዩ፣ ኣነ እውን ክሕተት እየ፣ ንስኻ እውን ክትሕተት ኢኻ፣ ንስኹም ክትሕተት ኢኻ። ንስኻ ንምንታይ ኢኻ ትሕተት መሲልካ? ፓርላማ ኣቲኻ ስለምንታይ ድምፅኻ ዘይተስማዕ? ኣይሓቱኻን እዮም። ፓርላማ ይሃበካኒ እግዚኣብሔር። እንታይ ስለምንታይ ዘይትጸልኻ? ስለምንታይ ኣነ ኣትሊስት መጽሓፍ ቅዱስ እንታይ ይብል ዘሎ? ኣውያት ደኣ ሰሚዕና እንዲና እንድሕር ኢሎም፣ ሞቆ ኢላ እዚኣ ማለት እዩ። ስለዚ ቤተክርስትያን እናተጋህሰት ከላ፣ እናተደፍረት ከላ፣ ኦይ ዘይትብል እንድሕር ኮይና፣ ተሰማሚዓ ኣላ ማለት እዩ በቲ ነገር። ተሰማሚዓ ኣላ። ተሰማሚዓ ኣላ። ወንጌል ምስባክ። ካልእ፣ ሰላም ምድላይ። ገለገለ ሰብ ሰላም ኣይደልን እዩ፣ ብሩኻ ዘርኢ። ሰላም ምድላይ። ንሰላም ድለያ ሰዓቦ እውን ኣይብልን ድዩ መጽሓፍ ቅዱስ? ንሰላም ክንደልያ ፍቓድ እግዚኣብሔር። ብሩኻ ዘርኢ። ንሰላም ክንደልያ ዘርኢ። እንዳማትካ ዓዲ ሃገር ኣይኮነካን። ዓዲ እንዳማትካ ሃገር ኣይኮነካን። I don't know፣ እቶም ትደልዩ ስለኩም ኪዱ። ኣብኡ ከድኩም ግን ባዕለይ ባዕለይ መዝሙር ከይተውፅኡ። ባዕለይ ባዕለይ ትብል መዝሙር ከይተውፅኡ፣ ኣነ ኣይሰምዕን እየ። እዚ ሓደ ኣሜሪካ ወላ ገለ ምንታይ ትብል ሓደ። እንድዒ ስኻ እንዲኻ ውደለኻ፣ ኣነ ዳኣተ። ኣምላኽ ዝተመስገነ ይኹን። እሶም እኮ ሃገሮም ዝሃነጹ እኮ መንእሰያቶም ገለ መሊኦም እቶም ናይ ቀደምካ። ኣትሊስት ንሕና ግን ነዛ ምድሪ ሰሪሕና ዲና ኣቢልና ዲና ገለ፣ ነቲ ዝመጽእ ትውልዲ እንታይ? ገሊኦም ኣብኡ ምስ ከድኩም ደሓን ክንዘኻኸብ ኢና። ከይትደውሉለይ። ኣምላኽ ዝተመስገነ ይኹን። ናይ መወዳእታ ሓንቲ ዘረባ ክዛረብ ክፈቱ። ክብሪ ንእግዚኣብሔር። ንሰብ ሰላም ንህቦ ብኣዋጅ። ኣብ ሓደ ገዛ ምስ ኣተኹም፣ "ሰላም ንዓኻትኩም ይኹን" ትብል። ኣሜን ዶ? ሰላምኩም ስኒ ይሓድሮ ኢሉ ዶ ይበለን? እንድሕር ኣብኡ ቆልዓ በቃ ብምእዋጅ፣ በቃ ወንጌል ብምዝራብ ጥራሕ ዘይኮነ፣ ሰላም ንዓኻ ይኹን። ከመይ? ቤላ። እንታይ ቤላ? ሰላም ንዓኻ ይኹን። ሰላም ንዓኺ ይኹን። ኣብ ገዛ ከም ዝኣትዉ፣ ሰላም ንዓኻ ይኹን። ገሊኦም ሰላሞም ዝዝረግ ከም ዘሎ እፈልጥ እየ ብኸምዚ። ግን እዚ፣ እቲ ካብ ሰላም ዘይኮነ ነገር ስለ ዘሎ ጥራይ እግዚኣብሔር ዝተመስገነ ይኹን። ስለዚ ብሩኻት ዘርኢ፣ ንሃገርና ሰላም የድልያ ዶ? መንእሰያት ሰላም የድልዮም ዶ? ኣዴታት ሰላም የድልየን ዶ? ኣቦ መን ሕጂ ኸ ክሓዝን? ኣደ መን ሕጂ ኸ ጸሊም ክትክደን? ኣደ መን? መንእሰያትካ ብነፍሲ ቅድስና ይመጹኻ እኳ እዩ ዝብል ጽሑፍ። ናብ ጉድጓድ ንሕና ዝተወለድናሉ ኣምላኽና እሞ ኸዓ ዝሰምዕ ኣምላኽ ኣሎ እናበልና። ሰላም ንዓኻ ይኹን። ሰላም ንዓኻ ይኹን። ቋንቋና እዩ ብምእዋጅ። ብምእዋጅ ሰላም ይመሓላለፍ፣ እግዚኣብሔር ይመስገን። ስለዚ ካብ ኣንደበትና ዝወጽእ ኩሉ፣ ሎሚ ብዙሓት ሰባት፣ ብዙሓት ሰባት፣ ኣብሶ እቶም ቀደም ዘመርቲ ንብሎም፣ ሕጂ ሰላም ካብ ውድብ ሕቡራት ሃገራት ክደልይዋ ክርኢ ከለኹ ይሓፍር። ሰላም ካብ ኣምላኽ እዩ። ኣሜን። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ እቲ ኣነ ድህበኩም ሰላም ከምቲ ዓለም ትህበኩም ሰላም። ውድብ ሕቡራት ሃገራት እኮ ሰባት እኮ ዓለም ከ እንታይ ቸርች ድዮም ቢዝነስ ድዮም ዝእከቡ? እሶም ንዓና ሰላም ኣይቡናን እዮም። እንተሂቦምና ኸ መዓት ሽግር ዘለዎ ሰላም፣ መዓት ሽግር ዘለዎ ሰላም። እቲ ሓቀኛ ሰላም ካብ እግዚኣብሔር ዝኾነት ሰላም ብኣይን ብኣኻትኩምን ሓሊፋ ናብ ምድርና ክትወፅእ። ኣታ ኣሜን በሉ። ኣታ ኣሜን በሉ። ኢየሱስ ክርስቶስ ጎይታ። እግዚኣብሔር ንሰላም ኣዕጢቑና ኣሎ። እግዚኣብሔር ንሰላም ኣዕጢቑና ኣሎ። ናይ ሃገር ሰላም ወላ ከተምፅእ ኣይከኣልካ ንስኻ፣ ናይ ሓደ ሰብ ሰላም ተምፅኣሉ ኢኻ። ናይ ሓደ ሰብ ሰላም ተምፅኣሉ ኢኻ ንስኻ። ናይ ሓንቲ ሰብ ሰላም። ሰላም ንሓደ ሰብ ሒዝካ ኪድ። ሰላም ሎማዓንቲ ንሓደ ሰብ። ዝተባእሱ ቤተሰብ፣ ዝተባእሱ ታሽሙ። ሽዑ ኩሉ ሰብ እንድሕር ደኣ ንጎይታ ተቐቢሉ፣ ኩሉ ሰብ እንድሕር ደኣ ጎይታ ተቐቢሉ፣ ጸላኢ ብመን ይጥቀም? ብመን ይጥቀም ጸላኢ? ንሕና ምሻ ቀለም ከለና ከምኡ እዩ ዝብል። ንስኻትኩም ቀደም ከምቲ ብደይ ምእዛዝ ትመላለሱ ዝነበርኩም፣ ናይ ስጋን ናይ ሓሳባትን እናገበርኩም፣ ኣብ ትሕቲ ጸላኢ ድማ ዝነበርኩም እብለና፣ ሓቀይ ምሽ? ስለዚ ኣቑሑት ናቱ ነርና፣ ኢንፎርማል ጓሳና ነይሩ ንሱ። ሕጂ ግን ናብቲ ጓሳናን ሓላው ነፍሳትናን ዝኾነ ክርስቶስ ተመሊስና። ስለዚ ንሕና ልኡኽ ሰላም ኢና፣ ፒስ ሜከርስ ኢና፣ ገበርቲ ሰላም ኢና። ሰላም ንሕና ካብ ውድብ ሕቡራት ሃገራት ኣይንጽበያና፣ ካብ ውድብ ሓድነት ኣፍሪቃ ኣይንጽበያና፣ ካብ ጎረቤት ኣይንጽበያ፣ ካብ ሰብ ኣይንጽበያና። እቲ ካብ ኩሉ ኣእምሮ ዝበልጽ ሰላም። ናይ ፕሮፌሰር ኣእምሮ ይኹን ናይ ዶክተር ኣእምሮ ይኹን ንዓይ ዝሰማማዓኒ ሰላም ናይ እግዚኣብሔር ሰላም። ስለዚ ወንጌል ሰላም ኣሎ ኢልና ሸር ንግበሮ፣ ነካፍሎ። ኣምላኽ ዝተመስገነ። መጽሓፍ ቅዱስ ክዛረብ ከሎ እንታይ እዩ? ንየሩሳሌም ኪድ ብጎናን ብታሕትን ዓቅን ኣለዋ፣ ቀጽሪ ከም ዘይብላ ከተማ ክገብራ እየ። ቤተ ክርስቲያን ናይ እግዚኣብሔር ፍቓድ ቀጽሪ ከም ዘይብላ ከተማ። ባዕለይ ቀጽራ ክኾነላ እዩ። ኣብ ወሰናስና ቀጽሪ ሓዊ ክኾን እዩ። ኣብ ማእከላ ኸ ንጉስ ክብሪ። ኢየሱስ ክርስቶስ ጎይታ። ብሓንሳብ ኣሎና። ንሰላም ዶ ደው ኢልኩም ኣለኹም? እስከ ንሰላም ደው ኢለ ኣለኹ። ቋንቋይ ሰላም እዩ። መዝሙረይ ሰላም እዩ። ንህዝበይ ሰላም እየ። ንመንእሰያት ሰላም እየ። ነቦታት ሰላም እየ። ነዴታት ሰላም እየ። እዚ ይኸውን ዘሎ በቃ። ካሊእ ኣሳይመንት የብልናን፣ ካሊእ ዕዮ ገዛ የብልናን። ኣምላኽ ዝተመስገነ ይኹን። ኣምላኽ ዝተመስገነ ይኹን። ኩላትና እስከ ሓንሳብ ደኒና ክንጽሊ።